ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሃናጺ ዝኾነ ርእይቶታትኩም ተካፍሉና ብምህላውኩም ብስም ተኸታተልቲ ኤሪትሪያን ሚድያ ኔትወርክ ደጊምና ደጋጊምና ነመስገን። ንሎሚ እምበኣር ከም መቐጸልታ ናይቲ ኣብ ፍሉይ ፍጻሜታት ብምትኳር እነቕርቦ ዘሎና መደባት፣ ኣብ ሰዓት እዚ ኣብ ኣስመራ ከባቢ ፓራዲዞ ኢና ንርከብ ዘሎና። ኣብ መንበሪ ገዛ እንዳ ነፍሲሄር ኪዳነ ተኽለማርያም ምስ ክብርቲ በዓልቲ ቤቶም ወይዘሮ ግደይ ወልደ ኪዳን፣ ከምኡውን ክብርቲ ጓሎም ወይዘሮ ፍረወይኒ ኪዳነ። ኣብ ፍልይ ዝበለ ትሕዝቶ ኢና ከነዕልል ሎሚ። ቅድሚኡ ግን፣ ክቡራት ስድራ ቤት፣ ንዝገበርኩምልና ምቕሉል ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስገን። እንኳዕ ደሓን መጻእኩም። ክብሪ ሃብኩም። ክብሪ ይሃበልና ክብርቲ ኣዴና ወይዘሮ ግደይ። ምስ ተኸታተልትና ክትላለያ ኣዴ ግደይ። ኣነ ግደይ ወልደ ኪዳን ይበሃል። ኣብዚ ተቐመጥቲ ፓራዲዞ ና ምስ በዓል ቤተይ ኪዳነ ተኽለማርያም ብፍቕሪ ብስምምዕ ብቓል ኪዳን ሓንቲ ነገር ከይተረኽበና ብጀካ ሰሓቕ ብጀካ ምምስጋን ምክብባር ጽቡቕ ሓሊፍና። ምስጋና ኩነን ኣምላኽ። እቲ ዝበዝሕ ይፈልጦ እዩ፣ እቲ ናታትኩም ፍቕሪ፣ ክሳብ ክንደይ መሳጢ ምንባሩ። 4 ዓመት ኣቢሉ እዮም ዓሪፎም፣ ኣቦና ኪዳነ። በዚ ኣጋጣሚ ካብ ዘከርናዮም፣ መንግስተ ሰማይ የዋርሶም ንብል። ኣበይ ኢኽን ተወሊድክን ዓቢኽን ኣደይ ግደይ? ኣብዚ ከባቢ ዝባን ደብሪ። እወ። ኣብ በዛ ዓረዛ እየ ዓብየ። ዳዕወኽዎ ግና ሸኻ ወዲ ስራት ኣብ እንዳ ሕመይ ብንእሽተይ። እወ። ጓል 11፣ 12 ዓመት ኣመሪዖምና ስድራ ብፍቕሪ ቆልዓን ሓዳርን ኣዕቢና። እወ። ክንደይ እኳ ብስምምዕ ሓሊፍናዮ። ጽቡቕ። እወ። መዓስ መጺኹም ናብ ኣስመራ፣ ናብ ፓራዲዞ? እንግሊዝ። ብዘበን እንግሊዝ? እወ። እወ። ብንእሽተይ። እወ። እወ። ካብ ሽዑ ትሒዝኩም ኢኹም ኣብዚ ዘለኹም? ሚለቲ። እወ። ኣብ ካልደር እንዳ ሚለቲ ሰርሑ ነይሮም ኣቦይ ኪዳነ። እወ። ኣነ ከዓ ንእሽተይ መርዓት እየ ዘለኹ። ሽዑ ኣምፂኦምኒ። እወ። መርዓት እንግሊዝ ማለት እዩ። እወ። ኣቦይ ኪዳነ ዕንፀይቲ እንዳተባህሉ እዮም ዝፍለጡ። እወ። ኣቦ ኪዳነ ዕንፀይቲ እንዳበልካ እዩ። እወ። ናይ ዕንፀይቲ፣ እወ። እንዳ ሚለቲ ስታን ተኣቱ። እወ። ኣብኡ እዮም ዓብዮም ኣብ እንዳ ሚለቲ። እቲ ናይ ዕንፀይቲ? እወ፣ እንዳ ዕንፀይቲ ናይ ሕጂ ዳሕረዋ እዩ። እወ። ኣበይ ቆልዑ? እወ፣ ጽቡቕ። እወ። እሞ ናብቲ ቀንዲ እንዕለሉ ጉዳይ ኢና ክንሰግር፣ ክብርቲ ኣዴና። ንስኽን፣ ቅድሚ ናጽነት ኣብ ዝነበረ ዓመታት ብተደጋጋሚ ንተጋደልቲ ክትሪኣ፣ ደቅኽንን ብጾቶምን ክትሪኣ ብተደጋጋሚ ንሜዳ ትኸዳ ከም ዝነበርክን ንፈልጥ። እስከ ብዛዕባ እዚ ዕልላና፣ መኣስ ኢኽን ጀሚርክንኦ ንሜዳ ክትከዳ? በዓል ቤትክን ከፈልጡ ነይሮም ዶ? እወ። መሊቖ እወ። ነቶም ዓዲ ዘለዉ ቤተሰብ እንድሕሪ ተጋደልቲ ሓሊፎም ወይ ካብ ደቅና እንድሕሪ ረኺቦም ቴሌፎን ደዊልኩም፣ "እቲ ብዕራይ ተረኺቡ፣ እቲ ብዕራይ ተረኺቡ። ረኺብናዮ" ኢልኩም ናይ ምስጢር ገርኩም ደውሉለይ ይብሎም። እወ። ጽንጽንታ ክረክብ ከለኹ። ነዚአን ኣብዚ ሕጂ ኣሎ፣ ጉሩ ከምዚ ሓሊፉ ገለ ይኹኑ ከለዉ ቆጻጺረ፣ እሕለፍ ንዓድና ዘራእቲ ክገብር እየ ኢለ። እወ። ይኸይድ ቆጻጺረ። እወ። ቅድሚኡ ግን፣ ኣደ ግደይ፣ ክንደይ ደቅኽን እዮም ንሜዳ ተሰሊፎም? ክልቲኦም፣ ክልተ። ክልተ እዮም። መነ መን ይበሃሉ? ፍስሃየ ኪዳነ። እወ። ታደሰ ኪዳነ። እወ። እቲ ሓደ ስዉእ እዩ። ስዉእ፣ እወ። መን እዩ ስዉእ? ፍስሃየ። ፍስሃየ ስዉእ እዩ። እወ። ሕራይ። ደቅኽን ንሜዳ ከይዶም፣ ንስኽን ድቃስ ኣይረኸብክንን፣ ክትረኽብኦም፣ ከተጣይቓሎም፣ ንዕኦም ጥራይ ዘይኮነ፣ ብሓፈሻ ንተጋደልቲ። እወ። ተጋደልቲ ብዘለውዎ ኢኽን ትኸዳ ነይርክን። ተጋደልቲ ብዘለውዎ። እወ። ወደይ ከዓ፣ ደቀይ ከዓ ክረክብ። እወ። ደቀይ ከዓ ክረኽቦም ብእገረ። እወ። ንኸይድ ንዖም ከዓ ረኽቦም። ክንደይ ግዜ ተመላሊስክን ኣለኽን ሜዳ? እወ፣ ደይ ከዓ ከምኡ ኢሎም ኣለዉ፣ ከምዚ ኢሎም ሓሊፎም ገለ እንድሕ ኢሎምኒ፣ ይሕለፍ ኣውፅእ ኣቢለ ንዓዲና ክኸይድ ኢለ ከለንደር ኣቆፃፂረ ዘለኒ ይኸይድ። እወ። እንታይ ኢኹም ተቆፃፅራ? ዝረኽቦ መዓት ኣሎ፣ ዝስእኖ መዓት ኣሎ። በፂሐ መፅእ ግና ደኺመ መፅእ። ኣጋጣሚ ብዝኾነ ኩነቶም ካልኦት ተጋደልቲ ረኺበ ንዖም ደቀይ ከም ዝረኸብኩ ኮይኑ ይስምዓኒ። ዋላ ብራድዮ ደይትፅውዕለይ ዝበልክዎም መዓት ኣሎ። ናፍቖት፣ እወ፣ እቲ ክቱር ድልየት እዩ። እወ፣ እወ፣ ብራድዮ ዋላ ደይትፅውዕለይ ይብሎ። እወ። ይኸይድ ይምለስ። ቆፃፂረ ሂባ ከይትብሉኒ ኢለ በዛ ከዓ ከይክሰስ። እወ፣ ደርጊ ኢና እንዳበልካስ እንደገና ኤሪትሪያ። እወ፣ ከተንቢቡ ዘሎ ምስጢር እዩ። ምስጢር ከይትነግሮ። ከምዚ ኢላ ግደይ፣ ከምዚ ኢላ ከይብላ ከይትብሉ፣ ከይተውፅእኒ ምስጢር። ኣላ ደሓን ባሪ ሽመን ክውቀሳ ደይደለያ ኣደ ሂበናና ኣለዋ። ሓንቲ ኣደ ይብሉ። ሽመን ክጥቀስ ዘይደለያ። እወ፣ እወ። ከይመፀኒ ከዓ በዚ ከይእሰር። እወ። ከምኡ ገይረ ይኸይድ። እንደገና ቀብሪ ኢለ ከይደ ንደቂ ሸሓይ ሰሚናር፣ ሰሚናር፣ ሰሚናር ይብል እቲ ውድብ። ወዲ ሰዓዲ። ናብ ደቂ ታሽን ድዩ ዝበሃል ኣብኡ። ደቂ ዳሽን። እወ። ኣብኡ ኣለዎ ሰሚናር ይብሉና። ታሴራና ኣብ ዓዲ ጎሮ እያ፣ ኣትሒዝና ኢና ከድና። እሞ ተጋደልቲ ኣብዚ እንዳመፁ ከለዉ ንኺድ ናበይ? ናብቶም ተጋደልቲ። ኣኼባ እዩ። ብለይቲ ምርኩስ እንዳገበርና፣ እንዳወደቕና፣ እንዳሸተት እንዳበልና፣ እቶም ጓይላ ዝገብሩ ተኣከቡ። ሪኦም እዚ ክስቶ ዶ መስል፣ ክስቶ ዶ ትፈልጡ፣ ክስቶ ዶ መስል፣ ክስቶ ዶ ትፈልጡ ንብሎም ርኢና፣ ምስኦም ሓዲርና፣ ከምኡ ከዓ ከምቲ ኣመለይ ከዓ ንተጋደልቲ ተሸፊነ። እንታይ ኢኹም ትብኦም? ሰልዲ። ሰልዲ። ኣሃ፣ ገንዘብ። እወ። ሰልዲ የድቦም። ሰልዲ የድቦም ኣብዚ ሂቦም ከዓ ከይተወቕሱ፣ ከይነግሩኒ። እወ። እንደገና ከምኡ ገርና ከይድና። መሊስና ከዓ ከምኡ ከዓ ብጠርጠራ ብኡ ገሩ ታደሰሲ ተዓብዩ ወድና ብሃገር ብመረታ ምስ ነበረ ንጉሕጫዕ ክሓልፍ ከም ገለ ፅንፅንታ እዚኣ ደኣ እንዳ ዓዲ መን ድያ? ኣስመራ እዩ ዓብዩ፣ ኣስመራ ተወሊዱ። ይወለደሉ ደኣ እምበር ኣይፈልጦን እዩ። ኣበይ ሓወቦኡ ኮንዎ እዮም ኣብቲ ዓዲ። ኣበይ ክስተኸ ደሓን ደሎ? እወ ደሓን። እታ ጓሉ ኸ? ጓሉ ባዕሉ ንኣመሪካ ዝሰደዳ ጓሉ። ልቢ ሓሚማ ዝሰደዳ ነይሩ ቅድም ቅድሚ ሜዳ ምኻዱ። እሳ ኸ ደሓን ደላ? እሳ ደኣ መይታ እንድያ። እታ ልባ ድቐሲላታ። እዚኣ ገሩ ንዖም ኣይረኸበ፣ እቲ ረኸበ። እዚ ከምዚ ዝመሰለ ተጋዳላይ ይፈልጠካ እዩ። ከምዚኣ ድመስል፣ ከምዚኣ ድመስል እዩ። እሞ ወዲ ታደሰ እዩ፣ ወዲ ኪዳነ እዩ። ደይነገረና ደኣ እምበር። እሞ እንታይ ደኣ ንበል? ካብቲ ሓብረ ጎደቦ ናብቲ ዓድና መፂኦም ገለ ዶ ፅንፅንታ ረኺብኩም ናይ ወዲ ኪዳነ? ኣይፈለጥናን። እዋ፣ እንታይ ደኣ ይኸይዱ ንጉሕጫዓ። ኣብ መንጎኡ እቲ ኣብ ጉሕጫዓ መስከኑ ድማ እዛ ዓዲ ቁሩብ ጭላፍ ጫፍ እንዳሕመደቓ ካብኣ ትተኣሳሰር እያ። እዛ ዓዲ እዚ ደኣ ዓዲ መን እዩ? ጎመሮ ዝበሃል ዓዲ እያ። እንዳ ኩኡ ኮንዎ እዮም። በዓል ኣባ ያወልደ ገርግሽ ደሓን ዶ ኣለዉ? ኣብዚ ዓዲ እኳ ኣሎ። መፂኡ፣ ኦይ፣ እሞ ሰብ ሰዲዱ፣ "ከመይ ኣለኹም? ደሓን ዶ ኣለኹም?" ኢሉ ንዓኣቶም ብኻልእ ገሩ ተኸዊሉ። ድሕሪ ክንደይ ምስ ተሓተተ ተራእይዎም። እዋ፣ እሞ ንግደይ ክንነግራ፣ ንግደይ ክንነግራ፣ ከይትነግርዋ። ሕጂ ብዚኣ ኣለና፣ ፅባሕ ኣለና። ንሕና ወይ በቃ ኢልና፣ ከይትነግርዋ በቃ ኢሉ። ሱቕ ዶ በሉ፣ በሊ፣ እንቋቑሖ ትሽቀጥ ነይራ ጓል ሓወቦኦም። ንግደይሲ ደሓን ኣሎ፣ ረኺብናዮ እኳ። ግና ከይትንቀሳቐሲ። ብዕራይ። ብዕራይ ስገድም ኢሎም። ከምኡ ክብላ ከሎ፣ ከምኡ ኢልኪ ንገርዮ ኢኺ ኢሎም። እታ ጭራ መፀኒ፣ እታ ጭራ ትመፀኒ ኣላ። ከምኡ ኢሎም ኸ፣ ኣበይ? ኣብዚ ዓዲ ሰምዓሰም፣ ሰምዓሰም ዓዲ። ከምኡ ኢሉ እኮ፣ እወ፣ ክድቅስ እየ እሞ። ደሓዝኩ ሒዘ 300 መርፍእ ሽዑ ንዑ ዳሃብኩ። መርፍእ እዚ ናይ መስፈይ። መስፈይ። ንዓቶም ክጥቀምሉ መርፍእ፣ 300 መርፍእ ሒዘ፣ እቲ ገንዘብ ሒዘ ይኸይድ ንዓዲ። ዓድና። እወ። እንታይ ረኺብኩም ገለ ዝፅንፅንታ ኣቲ ጓለይ ደኸም እናበልና ንስቕ በሊ ሕጂ ዓቕሊ ግበሪ። እሞ ኣነሲ ፅንፅንታ ሰሚዐ ናብታ ተራእየ ዝበሎ ዓዲ ናብኡ ምሳይ ትስንዩኒ ዶ ትኸዱ? እሞ ሕጂ መንደፈራ ዕዳጋ ኣለና፣ መንደፈራ ክንውዕል ኢና። እዋ፣ እሞ ሰንበት ንኺድ። ሰንበት ንኺድ ኢሎም ናይ ኣምላኽ ነገር ርኢኹሞ ኣብቲ ጉሕጫዓ ነሩ ክምለስ ከሎ ኣንታ ኣብዚ እዩ ዓድኻ ጠሚና ደስ ዝብለና ብልዎ ኣለዉ። እወ። እቶም ተጋደልቶም ብዙሕ። እወ። መመን ኣሎ፣ ብዙ ሰብ የለን፣ ቤተሰብና የለን፣ ስድራና ኣስመራ እዮም። ብዝኾነ ኮን ከይተረኸብካ ኣብ ዓድኻ እንዶ ኣምሳና። ኣነ ሽዑኡ ቆላ ኣምፃለይ እቲ ምስ መፃኹ ሓሙስ እንድየ እወ። ንጉሕጫዓ ክኸይድ ደሎ ቆሎ ድዩ፣ ደሎ ሃንዛ ድዩ፣ ወይ ኣታ ካብዚ ሕጂ ዘምፃእኽዎ ሓርጭን ገለመለን ዝወሰድክዎ እወ። መገሸ እወ። ክሰናኸስ ውዒለ ኣለኹ እቲ ቀዳም ዓርብን ሓሙስን። እወ። ሕጂ ናይ ኣምላኽ ነገር ረኣኽሞ ኣነ ክኸይድ ሰንበት ቆፀራ ምስ ተሓወብኡ ከለኹ ኣጋጣሚ ኣብታ ገዛ መፀኒ። ወድኽን? እወ፣ እሱ። እወ። እወ። እንታይ በለክን? እንታይ በልክኖ? ሽዑ ትኽ ኢሉ፣ ኣብላዓና ምሳሓና እንድዮም ኢሎሞ። እወ፣ ሽሙ መን እዩ? ታደሰ እዚ። ታደሰ። እወ፣ ተዓብዩ ወድና። እወ፣ ተዓብዩ። ተጋዳላይ እሱ። ቅድም ፍስሃየ። ፍስሃየ እዩ። እወ። ምንኣሱ እዩ። እወ። ፍስሃየ ዝተሰውአ። እወ። ሕጂ እወ። ኣነ እንዳቐረብኩ ከለኹ ትኽ ኢልና እንዳሓወብኡ ረጊእዎ ነቲ ገዛና ከይድ ኣሎ። ተሸፊኑ እዩ፣ ተጎልቢቡ፣ ሰላማት፣ ሰላማት ይብሉ ኣለዉ። ከም ገለ ጭቕ ኢሉኒ ዝብል እታ ሰበይቲ ሓወብኡ። እወ። ክትገፎ ከምዚ ገይራ ክትስሕቦ፣ እሱ ክሽፈን፣ ድሕሪ ክንደይ ተገፊፎም። ሕጂ ስለምንታይ ይሽፈን ዘሎ? ምንታይ ከይፍለጥ። ተደልዮ? ንሳ ሰበይቲ ሓወብኡ። ኣሃ። ከይፈልጡ። ንስኽን ኣብኡ ከም ዘለኽን ኣብ ገዛና እየ ዘለኹ ኣነ። እወ። እሱም እንዳሓወብኡ እየ ኣስዩ። እወ፣ እወ። ተሸፊኑ እሱ ክግለጽ ዶ ይደለዩ? እቲ ጽንጽንታ ተራእዩ ምሰሉንሲ ክኸይድ እየ በቲ ዝበሉኒ ኢሉ ናባታቶም ኢለ። እወ። ቆጻጺረ ከይድ እንድየ ዝብለካ ዘለኹ። ልክዕ፣ ልክዕ። ሕጂ ቀዳም ሰንበቲ ክኸይድ በልኩ፣ ንቀዳም ምሸት ኣብ ገዛ ይመጸኒ። ሕጂ በታ ከንሸሎ ኳሕኲሖም ክልተ ተጋደልቲ ሰደለይ። ናብ ክሽነ ወገን ኣብ ደገ ሰው ተዓጽዩ ስምብድያ ኢሉ። ኮፍ ኢሉ። እወ። ሕጂ ሰላም ኣደይ፣ ደሓን ዲኺ? ጓል ሓሙተይ ኣላ ምሳኻ ዳኢተይ። ከመይ ኣለኺ? ደሓን ዶ ኣለኺ? መስገን፣ ከመይ ኣለኺ? መስገን፣ እወ፣ ጋጊኽና ዲኺ ደኣ? እወ፣ ጋጊኩም ደሓን። እዚኦም ምስኦም ተጋደልቲ እንድዮም። ምስኦም ክኸይድ እየ ሕጂ። ውሰዱኒ ክብሎም እየ። ትብላ? ይብላ ኣለኹ። እወ። እሱ ተጸጊዑ ኣሎ በቲ ሓደ ማዕጾ። እዚ ኸሞ፣ ድሕሪ ክንደይ ሓደ መዓልቲ እኳ ራድዮ ግበረለይ ኢልክና ኣኺዶ ገለ ዶ ኢሎም ኣዛሪቦምኒ። ድሕሪ ክንደይ ኳሕኳሕ ኣቢሉ በታ ሓንቲ ማዕጾ መቸም ኣይታሕጓስ ኣይደንገጽ ፈጥፈጥ ኢሉኒ ነብሰይ። እወ። እወ፣ በቃ። ድሕሪ ክንደይ ዓመት ኢኽን ትራኸብኦ ዘለኽን? እወ፣ ሓያል ትረኽብኦ ዘለኽን? ክንደይ ዓመት ምዃኑ እኳ ጠፊኡኒ። ነዊሕ ዶ ኸውን? ሓጺር ዶ? ምስም 15 ዓመት፣ 16 ዓመት ድዮም ተጋዲሎም? እወ፣ እወ። 17 ዓመት ተጋዲሎም። እወ፣ 17 ዓመት። እወ፣ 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 እወ። ፈጥፈጥ ኢሉ እናረእኹ ንሳቶም ቶም በሉ ከምዚ ኢሉ ወዲ ኺዳነ ከይትብሉ ተጋደልቲ ጋይሽ መጺኦም ምናልኩም ደኣ እምበር ከይትወቕሱ ተባሂሉ ብሚስጢር ዋርድያ ገሮም እዮም ጥቓ ጽርግያ ካዕዩ። ሕጂ መጺኦም ደርሁ ከምዚ ኢለን ካብተን ዝሰፈረን ክልተ ደርሁ እንቋቑሖ ገለ መለ ኩሎም ሒዞም መቸም ድራሮም ገሮምሎም። ድሓር ኣነ ግና ኩሉ ኩሉ በሊ ሕጂ መደቀሲና ኣለና ንሕና ክንከይድ ኢና። ናበይ? መደቀሲና ዓራት ኣለና መደቀሲ። ዝገርም እዩ። ኢሎም ሓጨምጨምጨም ኣቢሉኒ መቸም ኣሰንቢዱኒ። ድሕሪ ሽዑ እቲ መርፍእ ንዑ እየ ዝሃብኮ ሽዑ። ኣሃ። መራፍእ። እወ፣ መስፈይ። እሾኾ መውፅኡ መስፈይ መስፈይ ክዳኖም ክዳን። ኾኖ። እወ። መስፈይ ንኩሉ ኾኖ። እወ። እወ። እቲ ዝሃብክዎ ከለዉ ከዓ ንዑ ከዓ ክዳውንቲ ገለ መለ ካብዚ ተረኸብኮ ኢለ እንዲረ ኢለ ሂበዮም ከምዚ ሕጂ ከይዶም። ኣነ ብዝኾነ ኹን ብዓዲ ረጊት በዚ ዛግር ብዛግር ዲኸ እንደ ነበርኩ መቸም ዕርፍ ሲብሉኒ ክኸይድ፣ ክኸይድ መሊቖ ይኸይድ። ብኡ ረኽቦም ደቀይ ብናፍቖት ተጋደልቲ ከዓ ንዓቶም ረኺበ መምፅእ። ከምዚ ክንደይ ተቓሪሽና። ኣብ ትሕቲ ጸላኢ ከለኽን ኢኽን ንሜዳ ትወጻ ዘለኽን። እወ። ክንደይ ግዜ ኸውን ተመላሊስክን ኣለኽን? እዋ፣ ክንደይ ደቅኽን ተረኸብክን ትብላ፣ ተዘይኮነ ከዓ ንኻልኦት ኩሎም ተመሊስ-፣ ደቀዮም እወ፣ ኢኽን ትብላ ነይርክን። እወ፣ ክንደይ ግዜ ኸውን ተመላሊስክን ትኾና? ኣይ፣ ክንደይ ክብሎ? ብዙሕ ግዜ ዶ? እወ፣ ብዙሕ ግዜ። እወ፣ ብዙሕ ግዜ ከይድ። እወ። ደሓስኩ ሕጂ። ሕጂ ክትከዳ ከለኽን ንክልቲኦም ዶ ረኺብክንኦም ኣለኽ ካብዚ ኩሉ መዓልቲ ዝኸድክንኦም? ኣይረኸብኩን። እቲ ሓደ ኣይረኸብኩን፣ ተሰውአ። እወ። ኣይረኸብኩን። እወ፣ ኣይረኸብኩን። እወ። ንዑ ግና ገለ ክልተ፣ ካብዚ ብዙሕ ዝኸድኩ ክልተ መዓልቲ ክልተ እግሪ ረኺበዮ። እወ፣ ክልተ እግሪ ረኺበዮ። ካብኡ ግና ኣይረኸብኩን፣ ኣይተረኸብናን። ሕጂ ኣብ ውሱን ቦታ ዲኽን ትኸዳ ነርክን ኣደይ ግደይ ወይስ ኣብ ተፈላለየ ቦታታት ኢኽን? ዝተፈላለየ እምበር። ኣብ ተፈላለየ? በዚ መረታ ኣለዉ፣ ኩሉ ንኸለዉ። እወ። በዚ ገርገራ ብኡታ ዝኸይድ፣ በዚ ዛግር፣ ወክ ዛግር፣ ዓዲ ኣረጊት ድብሎ በዚ። እወ። እንደገና እዚ ባሕሪ እንኩዒላ ድዮም ዝብልዎ በዚ ባሕሪ። እወ፣ እወ። ሰብ ነረን ሓንቲ ዓባይ ሰበይቲ ኣማኒት። እወ። እሰን ጓል እምባዘርሆ። እወ። እሰን እየን ድመርሓኒ፣ እሰን እየን ድወስዳኒ። ንኸይድ ጩ፣ ጩ፣ ጩ ኢለ ሰሓብ ገሮም ከለዉ ተወንጫፊ ውሃውል ክቐስለኪ እዩ። እንታይ ክትገብራ መፂኺ እንዳበልና ንኸይድ ንባሕሪ ገፅና። ይኸይድ፣ ይኸይድ ንኸረኽቦም። ይኸይድ እምበር። ዝረኸበ ርከበኒ። በቃ። እወ። እወ። በቃ ንኸይድ። ዝገርም እዩ። እወ፣ ንኸይድ። በይንኽን ከ ትኸዳ ዶ ነርክን? በይነይ ደኣ ከመይ ገይረ? ኩሉ ግዜ እሳ ሰናይት ትገብራ? እወ፣ ሰናይት፣ እተን ሰበይቲ። እወ። እሰን ከዓ ሃገራዊት እየን፣ ከዓ ሰርሓ እየን። ብናይ ንሰን ጥራይ ድየን ነይረን መኻይድትኽን ወይስ ትቀያየራ ነርክን? እሰን እየን። እሰን እየን። እወ። እንዳ ኣቦይ ዘርአ በሃሉ ኣደይ መሓሪሰን ንብለን። እወ። እምባዘርሆ ዓድን እሰን እዮም ዝወስናና፣ እሰን እዮም ወሳኒ። እዚ ኩሉ ንሜዳ ክትከዳ ከለኽን ነፍስሄር በዓል ቤትክን ኣቶ ኪዳነ ይፈልጡ ዶ ነይሮም? መሊቑ እየ ዝኸይድ። ፍጹም ኣይትነግርኦምን? እወ፣ ምስ መፀ፣ ዋቃ ገሸ ነረ ይብለ እምበር ኣይነግሮምን። ኣንታ ደሊኺ ትኸዲ፣ ዓቕሊ ግበር ይብለኒ። እወ። መመሊቑ እየ ዝኸይድ። እወ። መመሊቑ እየ ዝኸይድ። ይጥርጥሩ ዶ ነይሮም ከቁሩብ? እወ፣ ጠርጠራስ ኣይተርፍን። እወ። ናበይ ኢኺ ትኸዲ ዘለኺ ገለ? እወ። እወ። ዓዲ ኸይድ፣ ዓዲ ሙሉእ እየ ዝኸይድ። እንታይ ኣሎኪ ዓዲ ኣይብሉን ነይሮም? እወ። ይጥርጥሩ ይኸውን፣ ይፈልጡ ይኾኑ። እወ። መቸም። ኣይተዕልልኦምን፣ እዚ ኩሉ ዘጋጥመክን ገለ ኣብዛ ከብድኽን እያ? ኣብ ከብደይ፣ በቃ ኣይነግሮምን። እወ። ሕራይ፣ በላ ከነብረየክን ቁሩብ ከኣ ናብ ፍረወይኒ ክንሰግር ኢና። ፍረወይኒ ከኣ ዝኽርታትካ ክተካፍልና። ትፈልጢ ዶ ነርኪ ፍረወይኒ ናብ ተጋደልቲ ይኸዳ ከም ዝነበራ? እወ፣ ይፈልጥ ነይረ። ተበጋገስ ናብ ከምኡ ትኸይድ ከም ዝነበረት ንኣሽቱ ደኣ ንበር እምበር ንፈልጥ ኢና። ግን ስለ ደይ ሚስጥር ስለ ዝኾነ ኣብ ከብደይ ገይረዮ። ክንዛረብ ስለ ዘይንኽእል ኣብ ከብደይ ገይረዮ ስቕ ኢለ። በጺሐን ክሳብ ዝመጻ ትመጽእ ስቕ ኢልና እንታይ ይስምዓክን ከብድክን? ጽቡቕ ንፈርሕ። እወ። ገለ ከይረኽባ ደኺማ ክትምለስ እያ። እንታይ እያ ክትከውን? ምስ ከምቲ ንሳ ትጭነቖ ነበረሲ እወ። ናብ ደቃ ክትጎይ ክትመላለስ ከላስ እንታይ ኣጋጥማ ሽዑ ሕማቕ ስለ ዝነበረ እቲ ኩነታት ገለ ከይጋጥማ ገለ ከይትኸውን ስክፍታታት ነይሩና። ክንደይ ይወስደለን ነይሩ በጺሐን ንኽመጻ? ሓደ ሓደ ግዜ ቀልጢፋ ትመጽእ፣ ሓደ ሓደ ግዜ ሳለስተ ራብዕቲ ትጸንሓሉ ግዜ፣ ሰሙን ክልተ ቀነ፣ ሰሙን ክልተ ቀነ ትጸንሓሉ። ከምዚ በዛ ዓድና ክትከይድ ከላ ብዓድና እምበር ሰሙን ብኻልእ ግን ቀልጢፋ ትምለስ። ብዓድና ክትከይድ ከላ ከዓ ኮፍ ትጸንሕ ትቕኒ። ኣብ ካልእ ቦታት ኮይኑ ግን ቅልጥፍ ኢላ ትምለስ። ብምንታይ ትኸዳ ነርክን ኣደይ ግደይ? ብእግሪ ድዩ? እቲ ጽርግያ ስጋዕ ጽርግያ ዘለዎ። ሕጂ ንመንደፈራ ገጽ ክኸይድ ብጽርግያ፣ ኣውቶቡስ። ካብኡ ግና ገጠር እንድዩ ብእግራ፣ ብእግራ። እቲ ይለፍ ተውፃ ነርክን ብስርዓት? እወ፣ ሕለፍ፣ እንታይ ለም ክሰዱ እንዳብለ ይሕለፍ። እወ። ሕለፍ ኣውፅኤ ንዓዲ እወ። ሕርሻ ነበርና፣ ሕርሻ ክንገብር ዝራእቲ ኣለና ንዓዲ ኢልና ይሕለፍ ሒዝና ኢና ንኸይድ። እዚ ሕለፍ ደኣ ከመይ ጌርካ ትወፅእ? ፍርሂ የለን። ፍርሂ ነበረ። እንታይ ትሰግኣ ዶ ነርክን ከይሕዙኒ ወይ ከይፈልጡኒ ዝብል ነይሩኩም ዶ ስግኣት? ከመይ ኢልኩም ንዓዲ ብል ዶ? እወ። እወ፣ ክንደይ ምፍፅፋዕ ዳ ምፍፅፋዕ። እንታይ ዘጋጥመክን ጸገማት ነይሩ? ገለ ከዳዓቱ ናይ ሰኣኑን እዮም ነይሮም ኣብቲ እዋን እቲ። እወ፣ ገለ ዘጋጥመክን ነይሩ ዶ? መሬትሲ እዮም ገለ ኣብ ምስጢር ገሪኡ፣ ማዕረ እሲሩና ነይሩ ወረ። ወዲ ሃገር? ወዲ ዓዲ። ወድና፣ እወ፣ ወዲ ዓዲ። ወዲ ዓዲ? ወዲ ዓዲ። ይራኸባ ኣለዋ ኢሉ? እወ፣ ኖ፣ ኖ። እንታይ? ብዛዕባ መሬት፣ መሬት እዩ ኢሉ። እ? መሬትሲ ከመይ ጌርክን ዓዲ ዝኸዳ? መን ሂቡክን? ከመይ ጌርክን ተማሲሕክን? ተመላለሳ። ኢሉ፣ ተመላለሳ ደለኽን ኢሉ ተዛሪቡና። ዓዲ እንታይ ክትገብራ ዓዲ ከይድክን? ወሲዶምና። መሬት ክትቅበላ ኢኽን ኢሎም ጸዊዖምና። ብዛዕባ መሬት። እሱ መን እዮም ዝጽውዑ እሱ ዘለዉ? ዓድና። እወ። ዓዲ። መሬት ክትቅበላ ኢሉ ከዓ ኣምሲሎም እዮም ብዛዕባ ዝጸዊዖምና። እወ። ሕጂ፣ ከመይ ጌርክን? እሱ ከዓ ኣይኮናን፣ ንወንበዴ ይሕግዛ እየን ኢሉ እሱ። እቲ ወዲ ዓዲ። ወዲ ዓዲ እወ። ንወንበዴ ኢለን እየን ኢሉ ከሲሱና። ንወንበዴ ኣይኮና ንሕና፣ መሬት ክትቅበላ ኢሎም ጸዊዖምና፣ መሬት ክንቅበል ኢና ከይድና ኢልና፣ መቸም ኣውፂኦምና እምበር ተቐልጢፎም ማርያም ግቢ በፂሕና ከፊትና ነርና። በፂሕክን ነርክን? እወ፣ እወ፣ ተኣሲርና ነርና ግና። ክንደይ ተኣሲርክን? ቀልጢፎም ኣውፂኦምና ብውሕስነት። ኣውፂኦምና። ሽዑ ግና ቃል ሂብና፣ ቃልና ንሕና ንዓዲ ንወንበዴ ክንህብ ኣይኮናን፣ ናይ ሕርሻ ክንገብር ኢሉ ቀዊዖምና ኢና ከይድና። ንዕኡስ ኣይኣመንዎን ማለት እኮ እዩ እምበር ንሱ እቲ ፈሊጡ ይዛረብ ዘሎ። እወ። ኢልና መቸም ብዛዕባ እዚ ቀልጢፉ ዋሕስ ረኺብና። ኣብ ክልቲኡ ዝሰርሕ ነሩ ሓደ ረኺብና። እወ። ሓንሳብ ኢትዮጵያ ይብል፣ ሓንሳብ ኤርትራ ይብል ዝብል፣ እወ፣ ፈኪሩ። እወ፣ ዝገርም እዩ። ውሕስነት፣ እወ፣ ረኺብና ወፂና እምበር ኣኽሲሱና እውን ነይሩ። እወ። ሕራይ ግደይ፣ መርፍእ ትወስዳሎም ከም ዝነበርክን ጠቒስክናልና። ዋላ ሰልዲ። እወ። እታ መርፍእ ሲ ስለምንታይ ኢኽን ኣተኲርክናላ? ዕሩቓት እዮም፣ ክዳኖም ክሽቅጥሉ። እወ። እወ። ክሰፍዩ ገለ ትርእዮም ነርክን። እሾኽ ወጊእዎም እሾኽ ካውፅእሉ። እወ። እንታይ ደኣ? እወ። ጽቡቕ። ካበይ ትገዝኦ ነርክን? ክንድዚ ዝኣክል መርፍእ ክንደይ ኣቢሉ ኸውን እቲ ብዝሒ? እወ፣ ደይ ቁሩብ እዩ። ክንደይ ይኸውን? 300። 300 ኢልዎ እኳ ባዕሉ። ናበይ ኢልክንኦ ገለ? ምስጢር፣ እወ። ዓፃፂፉ። ኣብ በለኮ እንድሕር ፈቲሽና ተረኪብና ኣበይ ኢልኪ ይኽብልና? ኣሃ፣ ከመይ ትገብሮ ነርክን እስከ? ክኢልና፣ ኣዋ፣ ዓፃፂፍና ከም ዘይፍለጥ ገይርና። እወ። ከም ዘይፍለጥ? ከም ዘይፍለጥ፣ እወ። እወ፣ ውሽጣዊ። እወ። እወ። ከም ዘይፍለጥ ገይርና። እስከ ንገራና፣ እወ። እንታይ ኢኽን እቲ ብልሓት ትጥቀማ ነርክን? ከመይ ትገብሮ ነርክን እቲ መርፍእ? እወ። መራፍእ። ኣሳሲና ከምዚ ሕጂ ምስ ኣቑሑት ምስ ገለ ገርና፣ እወ። ተጣቢብና ነውፅኦ። እወ፣ ተጣቢብና እምበር ድሕሪኦም ምርኣ በልኮ ክሕዝና እንድዮም። ናይ ቤደል ክብልና እንድዮም። እወ፣ እወ። ጥንቃቐ ኸኣ ነይሩ እዩ። እወ። ሕጂ ብዙሕ ግዜ ኢኽን ተመላሊስክን፣ ንስኽን ንባዕልኽን እውን ኣይትዝክሮን፣ መገዲ ማይ ኢኽን ኣውፂእኽናሉ። እወ፣ ይኸይድ፣ እወ። እቲ ቆፂረ ድኸርኩሲ፣ ሓደ መዓልትስ እሱ ከይረኸበ ከሎ፣ እንካ ንበዚ ወደይ ስኻ፣ እንካ ንበዚ ወደይ ስኻ፣ ንኩሎም ሂበዮ። ኣብቲ ወደይ ከይበፅሐ ከሎ ተወዲእኒ። ዝገርም እዩ። እዋይ፣ ናይ ብሓቂ ሓርበኛ ኣደ ኢኽን። እወ። ልዕሊ ኩሉ ትብዓት ኣለክን። እወ፣ መቸም። ኣሃ። እሞ እስከ ፍረወይኒ ናባኻ ክንሰግር። እስኺ ጥራይ ዲኺ ትፈልጢ ነርኪ? ካልኦት ኣሕዋትኪ ከፈልጡ ነይሮም ዶ? እወ፣ ፈልጡ ነይሮም። በዓል ምዕባየ ነይራ። በዓል መን ኣስማት? ገብረሂወት ነይሩ፣ በሃል ነይሩ ሓወይ ምዕባየ። ይፈልጥ ነይሩ እሱ? ይፈልጥ እዩ። ንግስቲ ትበሃል ከዓ ምዕባየ ነይራ። እቶም ካልኦት ኣይነበሩን። ይፈልጡ እዮም። እወ። ይፈልጡ እዮም፣ ግን ምስቲ ዝነበረ ኩነታት፣ ምስቲ ኩናትን ምስቲ ፍርሕን ከብድኻ እንዳሓቆፍካ እንዳፈራሕካ እዩ። ክትወፅእን ክትኣትውን ከምኡ ክትከይድሲ ንሰግእ ንፈርሕ ስግኣት ነይሩና ማለት እዩ። እንታይ ትተሓጋገዝየን ነርኪ? ንኣብነት መርፍእ? እንታይ ደኣ ነገርኳ፣ እንታይ ደኣ ነግራ? ንዓኡ እውን ኣይትነግራን ኢኻ? ኣይነግራ። እንታይ ኮነ ይነግራ? ምስጢራዊ ዝበሃል እዚ እዩ። እወ። ፈፂም ግን ኣይትነግራን። ኣይነግርን። ተደልያ ትፍለጥ፣ ባዕላ ትፈልጥ ዓይነት እዩ። ዳሕራይ ባዕላ ሰሚዖም እምበር። ቆፃፂራ ክትከይድ ከላ ግን ኣብ ሰዓት ስለ ዘለኹ ኩሽነ ትፈልጥ እየ። እወ። ግን እቲ መርፍእ ክትወስዶ ከላ ግን ኣይፈለጥኩን። ውሽጣዊ እንታይ ኢላ ትፈልጥ? መርፍእ ግን ኣይፈለጥኩን። ኩሉ። ካልእ ክትቆፃፅር ክሰርሕ ግን ንሪኣ ኢና። እወ። ራይ እምበኣር ክብረት ይሃበልና። ሰላም ግበረልና። ኣዚና ነመስግን። ነመስግነካ ኣሕዋት። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከምዚ ክትከታተልዎ ዝጸናሕኩም እዘን ክብርቲ ሓርበኛ ኣዴና ምናልባት ምስቲ ዕድመአን ይኹን እቲ ግዜ እውን ምስ ምንውሑ ብዝርዝር ዕሙቕ ኣቢለን ከዕልላና ኣይከኣላን ምዃና እቲ ዝዘከርኦ እየን ኣካፊለናና ዘለዋ። እወ። ቀሊል ነገር ኣይኮነን እዚ ክትሰምዕዎ ዝጸናሕኩም። ካብ ትሕቲ ጸላኢ ናብ ተጋደልቲ ደቀን ጥራይ ዘይኮነ ኩሎም ደቀን እዮም እቶም ተጋደልቲ። ደቀ ኢለን ፈልየን እውን ኣይኮናን። ዓይኒ ተጋደልቲ፣ ገጽ ተጋደልቲ ክሪኣ ብዙሕ መስገደላት ዝሰገራ ሓርበኛ ኣደ እየን። ከምዚ ክትከታተልዎን ዝጸናሕኩም የዕሊለናሉ እውን ኣይፈልጣን እየን። ተዛሪበናሉ እውን ኣይፈልጣን እየን። ክሳብ ሕጂ ማለት እዩ። ብዝኾነ ኣዚና ኢና ነኽብረክንን ነመስግነክንን ክብርቲ ኣዴና ኣደይ ግደይ ዕድመን ጥዕናን ንምነየልክን። ኣሜን። የቐንየልና።